እቲ ካሜራ ፎይታ ፒክቸር ንሱ በላ ተደሊኽን እቲ ካሜራ ፎይታ ፒክቸር ንሱ በላ ካሜራማን ተደሊኽን ፎይታ ፒክቸር ንህልክን ካሜራማን ተደሊኽን ፎይታ ፒክቸር ንህልክን ፎይታ ፒክቸር ንህልክን ፎይታ ፒክቸር ንህልክን ካሜራማን። ሰላም፣ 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 ከመይ ትኾኑ? ኣብ ርሑቓት ቀረባን ዘለኹም፣ እፎይታ ፒክቸርና ምሳኹም ዘለና። ንሕና፣ ሓድሽ ቻለንጅ ንመርዓውቲ ንጃንዋሪ ብጥሪ ወርሒ 1 ንዝምርዓዉ ቀዳሞት ተመዝገብቲ ሓሙሽተ መርዓውቲ ሓድሽ ቻለንጅ ኣዳሊና ኣለና። ንሱ ከዓኒ፣ እቶም ቀዳሞት ሓሙሽተ ተመዝገብቲ ናይ ምቑዳል ዋጋ ክንገብረሎም፣ ካብኦም ድማ ጽቡቕ ምንቅስቓስ ዘርኣዩ ሽልማት ክህልዎ እዩ። ስለዚ ካባኹም ንደሊ፣ ሃየ ቦታ ከይመልአ ከሎ ቀልጢፍኩም ተመዝገቡ። ኣብ ዩቱብ ቻነልና እፎይታ ፒክቸር፣ ወይም ድማ ኣብ ቲክቶክ እፎይታ ፒክቸር ኢልኩም ብዙሕና። ንሕና ድማ ንኹሉ ከነእንግደኩም ድልዋት ኢና። ኣብ ታሕቲ ቴሌፎን ክንገድፈልኩም ኢና። ካባኹም ንጽበ እንታይ? ምድዋል ጥራይ፣ ዘይምውጋይ ማለት እዩ። ብኣገልግሎትና ዓጊብኩምን ተሓጒስኩምን ክትከዱ ኢኹም። ምርጫኹም እፎይታ ፒክቸር ይኹን። ሰሰናዩ ንኩልና። ርሑስ ሓድሽ ዓመት ይግበረልና። ኣለለ። ሰላም።